سلام سلام أملا عالم تركبونا الشانل تكتلتي كمي كأنكم كل شيء نتهوني أنا تريته قبل بندا مسكنكو لو ميد ما هيزلكم زمت أخو نجتنا كمون نأكلاتنا ندخون بلوز محت أبي شامبويو باركس كم تلمود كسام مدة حبيركم نيكت أنه قدمكم ندي نمسرح دالكو روز واتر أبزكونا فارماسين سوبر ماركت نركبيو إذا دما I am زبل نايجت سامنايو السكون دما زسما معكم أنا نزي سما معني مريض سرهلو دلهو نجتكم من نفسكم من دسما معكم عينة سامنا غيركم كسرهو تخيليكم كم أنكو كمبرن لمنن عدالي لهو أقدمين نتيجة قربو سامنا بزاكلني أنجري بدك أكتي ناي كاروت مفافهي كم زغيري كففوهي كمون ازي روز واتر هذا مالتي اندهر كيله كمي غيرو ابغزا كم زدالو هيزلكم كمصي اقدمي نزي سكابسر هذا حمشته زخون ناي روز واتر اب قربتنا زلو طناوي ابركتو كገልጽي ቀዳማይ اب قربتنا ون اب ገጽና ዘሎ pH ባላንስ የማአራሪ pH ባላንስ አሲድ ዘይሆነ ወንድማ ቤዝ ዘይሆነ ኒውትራል ዝኾነ pH ባላንስ የምጽእ ማለትዩ ከምኡን ኣብ ቆርበትናውን ኣብ ገጽና ዝበዝሐ ቅብኣት ናይ ተፈጥሮ እንተሃልዩ ነቲ ቅብኣታዊ ቆርበትና ናብ ንቡር ቆርበት የማአራሪዮ ሮዝ ዋተር ከም ማድያትን ፈጸጋን ከምኡን ኣብ ቆርበትና ንዝክሰት ዝኾነ ዓይነት ሕማም ቆርበት ይኣሊ ወንድማ ይህክም ኣብ ውሽጢ ሱር ቆርበትና በአይና ክሪኦም ዘይንክእል ርስሓት ይኣሊልና ሳልሳይ ሮዝ ዋተር ጥለት ናይ ቆርበትና ይህልወልና ከምኡን ጽሩይን ዘአንበበ ገጽ ንክህልወና ይህግዝ ራብዓይ ሮዝ ዋተር አንቲ ባክቴሪያ ኣለዎ ማለት ንባክቴሪያ ናይ ምጥፋእ ክእለት ኣለዎ ስለዝኾነ ብባክቴሪያ ንዝመጽእ ዝኾነ ዓይነት ሕማም ቆርበት ይከላከለልና ሓሙሻይ ሮዝ ዋተር አንቲ ኦክሲዳንት እዩ ሻድሻይ ሮዝ ዋተር ንቆርበት ናይ ጨጉርና ጠሊ ምእንታን ክረክብ ኣብ ቆርበትና ሮዝ ዋተር ተትንገብረሉ ዝበለጸ ይኸውን ከምኡውን ፎርፎር ንዘሸገረና ሰባት ኣዝዩ ፍቱን መድሃኒት ምዃኑ ይገልጽ ባርከስ ክቡራትና ቻናል ተከተልተይ ካብቲ ዘንበክዎ 6 ዝተፈላለዩ ጥቅምታት ናይ ሮዝ ዋተር ነዚ ይመስል እጂ ክትከታተሉኒ ከም ጸናሕኩም ነቲ ኩከምበር ፍርቂ ዝኸውን ቆሪጼ ፋፍሄዮ ኣለሁ ንኡውን ምእንታን ነቲ ማይ ክወጽእ ብደቂቅ ብፋፍሂና ንገብሮ ልክ ከምቲ ሳሙና ዝገበርኮ ማለት እዩ ከምዚ ምስ ገበርኩ ነቲ ማይ አጽቢኤ በመንፊት እንዳገበርኩ ከጽሮዬ ምክንያቱም ትማይ ጥራይ ደልየኒ ኩከምበርውን ናቱ ርእሱ ዝካአለ አዝዩ ማዕልያ ደይብሉ ጥዕናዊ አበርክቶ ናይ ቆርበት ኣለዎ ካለ ማልቲ ንቆርበትና እንታይ ዓይነት ጥቅምታት ከም ደለዎ ይዘልኩም ክመጽ ኩከምበር ከምቲ ንፈልጦ ጥሂና ኣብ ንስትየሉ ጊዜ ኣብ ውሽጥና ዘሎ ፋይበር ብምቅጻል ካብ ሩግዲ ይከላከለልና ወንድማ ደይ ተደልየ ሩግዲ የጥፈልና ማለት እዩ እጂ ካብቲ ሮዝ ዋተር 3 በመክደን እዩ ገብር ኣለሁ ብምቅጻል ነቲ ዝተፋፈሀ 2 ማንካ ጣውላ ዝኸውን ሳምና የእቴሉ ለሁ ጀቀድሚ ፋርኬታ ገሬ ከሃውሶይ ከምዚ ገርና ግን ክንጥቀም አይንክልኒና ህጂ ከምዝራሁሞ አዝዩ ቀጢን አነ ህጂ መጣሃኒ አለኒ በአ ገሬ ጽቡ ገሬ ክጥህነይ ማለት እዩ እንድህር መጣሃኒ ደይብልና ድማ ንሓደለይቲ ከዲና ሓዲርና እቲ አቡሽጡ ዘሎ ሳሙና ምስ ሓቀቀ መሊስና በፋርኬታ كنا هرمون كحافز كون كنجبرون كإلينا
እጂ ውሽጡ ዘሎ ሳሙና ምስቲ ኩከምበርን ሮዝ ዋተርን ጽቡቅ ገይሩ የዋሃህዶ ከም ትሪእዎ እንዳሓፈሰ ይመጻሎ ምክንያቱም እቲ ፓውደር ሳሙና ያህቃሎ ማለት እዩ ከምቲ አቀድሜ ዝገልጽክዎ ድሰማማዕና ሳሙና ክንመርጽ ኣለና ኣንስተ ሰማማዕኒ ካልእ ሰብ ከይሰማምኦ ክእል እቲ ዓይነት ሳሙና ማለት እዩ ኣነ ህጂ እቲ አቀድሜ ዝቀረብኩልኩም አንተይ ዋላ ገልጽዮ ነይረ አም ዝብል ሳሙና ካብ ጸባን ካብ ማዓርን ዝተዳለወ ማዓርን ጸባን ድማ ንቆርበት ኣዝዩ ልኡል ጥዕናዊ አበርክቶ ኣለዎ ንቆርበትና ኣዝዩ ዘጸብቀልና ቁሩብ ካሃርሚዮ ህጅውን ዝበዝሐ ናይ ገጽ ሻምፖ ወይ ድማ ናይ ነፍስና ሻምፖ ንርኢ ኮለና ድሽየጥ ማለት እዩ ዝበዝሐ ብካሮት ዝተሰርሐሎ ንቆርበትና ኣዝዩ ዝጠቅም ነገራት ተሐዊሱ ዝሽየጥ ማለት እዩ ልክ ከምኡ ድማ እዚ ኣብ ገዛና ኣዳሊና ክንጥቀም ንኽእል ኢና ብምቅጻል ካብቲያ ፍርቂ ለሚን 10 ንጣብ ዝኸውን ጽማቅ ለሚን ተጠቂመ ኣለሁ ለሚን ከም ትፈልጥዎ ቫይታሚን ሲ ኣለዎ ንቆርበትና ድማ ኣዝዩ ጠቃሚ እዩ እጂ ከም ዝገይረ ምስ ወዳእኩ አንተይ ኣርእኩም ነይረ ዝተወደአ ናይ ሻምፖ ኣቅሓ ኣለኒ ንኡ ጽቡቅ ገይረ ሓጺቤ አንቂጸይ ቀሪበ የለኹ ኣብኡ ክግምጥሎየ እጂ ቲኣ መሽራቅራቂት ስለ ዘይብለይ ከምዚ እናገበርኩ ካብ ታሕቲ ናፍቲ ናይ ሻምፖ ኣቅሓ ይመልኦየ ቁሩብ ግዜ ክወስደለይ ይኽእል እምበር ከምዚ ገይረ ዝጥቀም እቲ ኣፍራ ብላዕሊ ቀልጢፉ ስለ ዝመልእ ቀስ እንዳበልኩ ይድመልኦ ከምቲ ገይረ ምስ መላእኹ ነቲኣ ኣብ ሻሃኒ ተሪፋ ዘላ ኣብ ካልእ ኣቅሓ ግምጥሎየ እጂ በኣለይ እንዳፈተንኩ ከሪእኩሜ አቀድሜ ዝኣክለኒ ሳሙና ኣብ ኢደይ ብምግባር ጽቡቅ ገይረ ገጸይ ከሓስዮይ ከም ትሪእዎ ኣዝዩ ሓፊሱሎ ገጽና ክንህጸብ ድማ ብዝበለጸ ብከምዚ ዓይነት ኣተሓጻጽባ ተትንህጸብ ጽቡቅ ኢለይ ይመክር ምክንያቱም ከምዚ ክንገብር ኮለና ቆርበትና ማሳጅ የድልዩ ማሳጅ እንዳገበርናዮ ንኸይዳልና ማለት እዩ ማሳጅ እንዳገበርኩ የሃስዮለኹ ከምኡውን ገጽና ክንህጸብ ኮለና ማይ ዝሁል ተትኸውን ይምረጽ
ቅድሚ ምህፃበይን ድህሪ ምህፃበይን ዘሎ ፍልሊ ድማ ናባኩም ገዲፈዮ ኣለኹ ሽጎማኖ ድማ ክንጥቀም ኮለና ከምቲ ትሪኡኒ ኣብኡ ኮለና ነቲ ማይ ድርዝ ኢና ነብሎ እምበር ክንፀቅጦ የብልናን ነዚያ ቪድዮ እንድህር ፈቲኩማ ንመቅረብትኩም ሼር ብምግባር ኣካፍልዎ ኣነ በዚኣ ወዲእ ኣለኹ ባርከት ክብራት ናይ ቻናል ተከተልተይ ከም መጀመርያ ክሳብ መወዳእታ ሓቢርኩም ስለ ፀናሕኩ ካብ ልብ እንዳመስገንኩ በብዘለኹሞ ሰሰናዮም ጠጠሙ ንትምኔልኩም ብሩክ መዓልቲ